على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒ ስድራ ቤት ኣብ ህይወት ውላዳ ወይ ከዓ ኣብ ምንባይ ደቃ ተተኩር ስድራ ቤት እያ። እዚ ማለት ከዓ ቀንዲ ብህይወታ ደቃ እዮም። ቀንዲ ኣብ ህይወታ ምንባይ ደቃ ማለት ምምዕባል ደቃ፣ ደቃ እቲ ዘድሊ ነገራት፣ እቲ ማለት እሳ ትኽእሎ ወይ ከዓ እቲ እሳ ክትቆጻጸሮ ትኽእል እሞ ከዓ ኣብ ህይወቶም ዓቢ ኣበርክቶ ክገብር ዝኽእል፣ ብሕልፊ ኣብቲ ናይ ምጣናዊ ወይ ከዓ ዝተመዛዘነ ዓይነት ናይ ምዕባለ ናይ ውላዳ ዘድልዩ ነገራት ከተበርክቶ ትኽእል ኣብኡ እያ ተተኩር ማለት እዩ። እዚ ማለት ከዓ ማለት ቅድሚ ኩሉ ኣብ ህይወታ ውላዳ፣ ኣብ ቅድሚ ኩሉ ኣብ ህይወታ ምንባይ ደቃ፣ እሞ ከዓ ቅድሚ ኩሉ ኣብ ህይወታ ምዕባለ ናይ ደቃ፣ ደቃ ጽቡቕ ዓይነት ምዕባለ፣ ከምቲ ግቡእ ምዕባለ፣ ኣብ ዝተፈላለየ ሸነኻት ኣብ ህይወቶም እቲ ዘድሊ ምዕባለ ንኽገብሩ፣ እዚ እቲ ቀንዲ እሳ ተተኩረሉ ነገር ማለት እዩ። እዚ ቀዳምነት ዘለዎ እዩ። እዚ ማለት ከዓ ማለት እቲ ናይ ምንባይ፣ ጠብዓን እቲ ናይ ምንባይ ጉዳይ፣ እቲ ናይ ምምዕባል ደቅና ማለት ከምቲ ዝበልኮ ዝሓለፈ ብብዙሕ ጽልዋታት፣ ብኸባቢ፣ በቲ ከባቢ፣ በቲ ሃዋሁ ዝነብሮ ውላድና ከባቢ፣ በቲ ሃዋሁ ዝነብሮ ውላድና ብኡ እዩ ዝጽለው፣ ያኒ። ኦኬ? ሶ፣ እዚ ሃዋሁ እዚ፣ እዚ ከባቢ ንብሎ ዘለና፣ እቲ ቀዳመይቲ ከባቢ ናይ ውላድና። ኦኬ? እቲ ማለት፣ እቲ ዝቐረበ ከባቢ ንውላድና ወለዲ እዮም ማለት እዩ። ኦኬ? ስድራ ቤት እያ። ድሕሪኡ እዩ ዝመጽእ ካልእ። ድሕሪኡ ዝመጹ ኣለዉ ካልኦት። ቀረባ ኣዝማድ፣ ጎረባብቲ፣ ቤት ትምህርቲ፣ ከምኡ እንዳበለ እንዳሰፍሐ እቲ ከባብታት፣ ማለት እንዳሰፍሐ እንዳገፍሐ ከማን እንዳረሓቐ ክኸይድ ይኽእል እዩ። ኦኬ? ዝኾነ ኮይኑ፣ ኣብቲ ናይ ምዕባል ደቅና ኩሎም እዚኦም እጃም ኣለዎም። ግደ ክጻወቱ እዮም። ያ? ግን እቲኣ ቀንዲ፣ እቲኣ መጀመርታ ከባቢ ናይ ደቅና ንሕና ኢና፣ እቶም ወለዲ። ኣቦን ኣደን፣ እቲ ስድራ፣ እሱ እቲ ቀዳማይ ከባቢ። እዚ ከባቢ እዚ ማለት ስለ መጀመርታ ዝረኽቦ እቲ ቆልዓ ወዳሕራይ ማለት ቀረባ ስለ ዝኾነ፣ እቲ ጽልኡ ኸዓ ዝዓበየ እዩ ኣብ ውላድ ማለት እዩ። ኦኬ? ሶ ሕጂ፣ ከምቲ ኣቐዲምና፣ ማለት ኣብቲ ቅድሚ ሕጂ ዝተገልጸ ብዛዕባ እቲ ናይ እጥሚእናን ወይ ከዓ ናይ ርግኣት ነገራት ኣብ ናይ ስድራ ቤት እዩ ዘሎ፣ ወይ ከዓ እቲኦም ወለዲ ኣብ መጀመርታ ዕድመታት ናይቲ ውላድ ብጽቡቕ ገይሮም ስለ ዝሕዝዎ ዘለዉ፣ ጽቡቕ ዓይነት ከባቢ ስለ ዝህብዎ ዘለዉ፣ ርግኣት ክስምዖ እዩ ማለት እዩ። ግን እቲ ከባቢ እቲ እንድሕር ዘይረኸቦ ኸ፣ እዚ ናይ ወለዲ ከባቢ እንድሕር ዘይረኸቦ፣ እቲ ውላድ ናይ እጥሚእናን ማለት ናይ ርግኣት ዘይኮነ፣ ናይ ኣንጻር ርግኣት፣ ናይ ደይቅሳነት እዩ ዝረክብ ዘሎ ማለት እዩ። ያ? ሶ ሕጂ፣ እዚ ከባቢ እዚ ማለት ጥንኩር ኮይኑ ወይ ከዓ ቀጻልነት ዘለዎ ከባቢ ክኸውን ኣለዎ። እዚ ከባቢ እዚ ክቀያየር የብሉን ብብዝሒ። እንታይ ማለት እዩ እዚ? ሕጂ ወላድን ወላዲትን እዮም ድሪእዎም ዘለዎም እዞም ኣቆልዑት ወይ ከዓ ንውላዶም። እሶም እዮም ድከናኸንዎም፣ እሶም ከታተልዎም፣ እሶም እዮም ደገፍ ኮይኖሞም ዘለዉ። ኦኬ፣ እዚ ደገፍ እዚ እንድሕር ብብዝሒ ዝቀያየር ኮይኑ፣ እንታይ ማለት እዩ ምቅይያር? ማለት ሲ ወላዲት ኣይከኣለትን ካልእ ሰብ ይሕዞ ነቲ ቆልዓ ማለት እዩ። ኦኬ፣ ካልኦት ሰባት፣ እቶም ካልኦት ሰባት ከዓ ብብዝሒ ይፈላለዩ። ሕጂ እዚ ምፍልላይ እዚ እቲ ከባቢ ስለ ብብዝሒ ዝፈላለዩ ዘሎ ማለት እንታይ ማለት እዩ? ምፍልላይ ይቀያየር ስለ ዘሎ እዚ ደይ ርግኣት ዘይቅሳነት ክፈጥር ምዃኑ ፍሉጥ እዩ። ማለት ኣብቲ ናይ ምዕባለ ናይ ውላድ ማለት ጸገማት ክፈጥር እዩ ማለት እዩ። ሶ ንሕና እንታይ ኣይንብል ኩሉ ግዜ እቲ ናይ ወላዲ ከባቢ ሳብት ዘይተዘናበለ ማለት እቲ ኩሉ ግዜ እሱ ክኸውን ኣለዎ። ብብዝሒ ክቀያየር የብሉን። እቲኦም ነቲ ቆልዓ ዝከናኸንዎ ብሕልፊ ኣብቲ ናይ መጀመርታ ዕድመ፣ ብሕልፊ እቲአን ናይ መጀመርታ ክልተ ዕድመ ወላዲቱ ቀንዲ እያ ማለት ኣብዚ ዕድመ እዚ። ኦኬ፣ ሶ ክትቅየር የብላን ብብዝሒ ማለት ንኻልኦት ገዲፋትሎም ሲ ክትከይድ፣ ኦኬ፣ ንውሱን ግዜ ደሓን እዩ፣ ግን ናይ ነዊሕ ግዜ ኢና ንዛረብ ዘለና። ኦኬ፣ ማለት ነዊሕ ግዜ ክፍለይ ካብ ወላዲቱ እዚ ኣጸጋሚ ብሕልፊ እተን 2 ዓመት። ኦኬ፣ ምኽንያቱ ኣብዚ እቲ ቀዳማይ ከባቢ ንብሎ ዘለና ናይ ወለዲ ከባቢ እዩ። እሱ ከዓ ዓቢ ግደ ይጻወት ክህልዎ ኣለዎ። እሱ እዩ እቲ ዝበለጸ፣ እሱ እዩ እቲ ዝበለጸ ምድላው ንህይወት ናይቲ ቆልዓ። ጠብዓን ካልኦት ካልእ ሓሳባት ወይ ካልእ ዓይነት ዘረባ ክንሰምዕ ንኽእል ኢና ካብ ካልኦት ክኢላታት። ያ፣ ኣብ ገሊኡ ሃገራት ቆልዓ 6 ወርሒ ምስ ገበረ ናብ መዋእል ህፃናት ይስደድ ማለት እዩ፣ ምእንተን ኣዲኡ ንስራሕ ክትከይድ። ኦኬ፣ ሶ እዚ ኣነ ኣይድግፎን እየ፣ ብዙሓት ፈላጣት እውን ኣይድግፎን እዮም። ሶ እዚ ሕጂ ናይ ማለት እንታይ እቲ ከባቢ ናይቲ ቆልዓ ስለ ዝቕየር ዘሎ፣ ኦኬ፣ ጸገማት ክፈጥር እዩ ኣብቲ ናይ ምዕባለ ናይቲ ሰብ ማለት እዩ። ኦኬ፣ ሶ ሕጂ እቲ ናይ መጀመርታ ከባቢ ወለዲ፣ እዚ ከባቢ እዚ ጥንኩሩን ሳብት ክኸውን ወሳኒ እዩ። ጥራሕ ኣብዚ ህይወት እዚ፣ ኣብዚ መድረኽ እዚ ጥራሕ ዘይኮነ፣ ኣብ ብዙሕ መድረኻት ናይ ህይወት ናይ ውላድ እቶም መጀመርታ ከባቢ ኢልናዮም ዘለና፣ እሶም ከዓ ስድራ እንድዮም። እዚ ከባቢ እዚ ቀጻሊ እሞ ከዓ ብሓንሳብ ምስቲ ውላድ ዝጓዓዙ ክኾኑ እቲ ዝበለጸ እዩ እዚ። ኦኬ፣ ኤኒወይ፣ እቶም ማለት ብብዝሒ ዝተዘናበለ ዓይነት ናይ ስድራ ከባቢ ዝረኸቡ፣ ማለት እንታይ ማለት እዩ እዚ? እቲኦም ማለት እቲኦም ዝናብዩ ብብዝሒ እንድሕር ዝቀያየሩ ኮይኖም፣ ኣብ ህይወት እቲ ውላድ ብዙሕ ጸገማት ክፍጠር ይኽእል እዩ። ኦኬ፣ ብሕልፊ ከዓ ማለት ነቲ ዓበይቲ ከባቢ ንብሎ ዘለና፣ ነቲ ዘሻቕል ከባቢ፣ ነቲ ማለት ጽቡቕ ወይ ሕማቕ ክኸውን ዝኽእል ከባቢ ናይ ደገ፣ እሱ ዓቢ ጽልዋ ክረክብ እዩ ኣብዚኦም ዓይነት ሰባት። ኦኬ፣ እዞም ዓይነት ሰባት ኢልናዮም ዘለና እንታይ እዮም? እቲ ናይ መባእታዊ፣ እቲ መሰረታዊ፣ እቲ ቀዳማይ ክቢ ናይቲ ቆልዓ፣ እቲ መጀመርታ ናይ እቲ ዝቐረበ ከባቢ ናይ ሰብ ወሱ ከዓ እንታይ እዩ? እቲኦም ስድራ እንድዮም፣ እቲኦም ወለዲ። ድሕሪ እዚኦም ብብዝሒ ዝቀያየሩ ኮይኖም፣ ኦኬ፣ ሓንሳብ ማለት ሓደ ይሪኦ፣ ዳሕራይ እቲ ሓደ፣ ዳሕራይ እቲ ሓደ፣ ግዜ ኣሎ ካብ ትምህርቲ ይመጽእ፣ ኣብ ገዛ ሰብ ኣይረክብን። ኦኬ፣ ናብ ጎረቤት ይኸይድ። ከምዚ ዓይነት ዝተዘናበለ ዓይነት ናይ ምክንኻን ከባቢ፣ እዚ ማለት እቲ ናቱ ሳዕቤናት ብዙሕ እዩ ክኸውን ማለት እዩ። ኦኬ፣ ወሳኒ ግን፣ ጠብዓን እዚ እንታይ ማለት እዩ? ብሕልፊ ከዓ እቲኦም ብከምዚ ዓይነት ኩነታት ዝሓልፉ ውላድ፣ ኣብቲ ናቶም እንቲማእ ማለት ኣብቲ ናቶም፣ ጠብዓን ስድራ ቤት እንቲማእ ትህብ እያ። እንቲማእ እንታይ ማለት እዩ? ኣነ ንመን እየ፣ ምስ መን እየ፣ ወይ ከዓ ንመን እየ ዝቐረብኩ? እቲ ማለት ሲ፣ ኣብ ጎነይ መን ኣሎ? ምስ መን የሕውስ ኣነ ዝብል፣ ዓቢ ርእስቲ ኣብ ህይወት ናይ ወዲ ሰብ እሱ ይዘናበል ኣሎ ማለት እዩ። ጽባሕ ንግሆ፣ ማለት ካልእ እዩ ክደሊ፣ እቲ እንቲማእ ወይ ከዓ እቲ ማለት፣ ምስ መን እዩ ክኸይድ ዳሕራይ? ምስ ዝኾነ ክኸይድ እዩ ማለት እዩ። ኣብ ዝኾነ፣ ምስ ኣዕሩኽቱ ኮይኑ ወይ ከዓ ምስ ካልኦት ምስኣቶም ክጽንበር ክደሊ እዩ። ለኣኑ ስለቲ መባእታዊ፣ ናይ፣ ማለት ናይ ስድራ፣ እቲ ሳብት ዝኾነ እቲ፣ ማለት፣ ጽኑዕ ዝኾነ ናይ ስድራ ከባቢ ስለ ዘይረኸቦ ኣብ ካልእ ክደልዮ እዩ እሱ። ኣይርከብን እዩ ከዓ። ኦኬ፣ ብኸምኡ እዮም ከዓ ብዙሓት መንእሰያት፣ ኣብ ዝኾነ ግሩፕ ኣትዮም ምስኦም ይጓዓዙ ማለት እዩ። ወላ እንዳ ጌጋ እንዳረኣይዎ፣ ስለ እቲ ናይ ግሩፕ፣ እቲ ናይ ምጽንባር ወይ ከዓ እቲ ሓደ ኣካል ናይ ሓደ ግሩፕ ምዃን፣ ኣድላይነቱ ዓቢ ስለ ዝኾነ፣ ኣብ ስድርኦም ስለ ዘይረኸብዎ፣ ኣብ ካልእ ክረኽብዎ ክደልዮ ማለት እዩ። ኦኬ፣ ጠብዓን እዚ ኩነታት እዚ ብዙሕ ኣሎ ምኽንያታት ንምንታይ ከምኡ ዝርከብ፣ ወይ ከዓ ገሊአን ስድራታት ስለ ዝግደዳ ንክሰርሓ ማለት፣ እታ ሰበይቲ ትሰርሕ፣ እቲ ሰብኣይ ይሰርሕ። ጠብዓን ኣብዚታት ስለ እቲ ህሉው ኩነታት ኣስጋኢ ወይ ከዓ ማለት ኣጸጋሚ ስለ ዝኾነ እዩ ከምኡታት ክርከብ ዝኽእል። ወሳኒ ግን እቲ ኣተኩሮ ናትና፣ ንሕና እቲ ማለት፣ ንውላድና ንህቦ ተገዳስነት፣ ንውላድና ንህቦ ናይ ምክንኻን፣ ናይ ጽኑዕ ዝኾነ ናይ ምክንኻን ኣከባቢ፣ እዚ ግን ወሳኒ እዩ። ከምዚ ጌርካ ኸዓ ኢኻ ውላድካ ካብቲ ከክፉእ ወይ ከዓ ሕማቕ ጽልዋ ናይ ደገ ክትከላኸለሉ ትኽእል ማለት እዩ። ስለዚ፣ ዝኾነት ስድራ ኩሉ ግዜ ንውላዳ ቀዳምነት ሂባ፣ ነቲ ናይ ምንባይ ቀዳምነት ሂባ፣ ኣብኡ ዓቢ ኣተኩሮ ሂባ ክትጓዓዝ ሓደ ካብቲ ወሳኒ ነገራት እዩ ማለት እዩ። ኩሉ ግዜ ማለት ኣብ ዝተፈላለየ መድረኻት ጥራሕ እተን 2 ዓመት ዘይኮነ፣ ኣብ ኩለን መድረኻት ናይ ህይወት ናይ ውላድ፣ ብብዙሕ ኣገባብ፣ ተገዳስነትና ኣብ ውላድና፣ ጥራሕ ክህሉ ዘይኮነስ ከነጸባርቖን፣ ውላድና ክስምዖን ከም ዘለዎ፣ እዚ ሓደ ካብቲ ንዕኡ ንምምዕባል ዝጠቅም ነገር እዩ። ሶ ጽኑዕ ዝኾነ ከባቢ፣ ንሕና ቀዳማይ ከባቢ ናይ ውላድና ኢና። ጽኑዕ ዝኾነ ከባቢ ክንህቦ ኣለና። እዚ እዩ ንዕኡ ጽቡቕ ዓይነት ሚዛናዊ ዝኾነ ኣብ ኩሉ እተን ዝተፈላለየ ሸነኻት ከማዕብሎ ዝኽእል ማለት እዩ። ክሳብ ኣብቲ ዝመጽእ ንራኸብ፣ ሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.